تعواتيت وانشا كلبات إيرترا عامة مرت شنشات من 94 شنشات من 95 شنشات من 98 شنشات من 99 بريهريوس أيزكرون بزخونة كان تقيح بحري أبزيق تقص أنها عامتات تعواتيت وانشا كلبات إيرترا مخانا يوم أب شنشات من 98 عامة مرت قداميت مسوطت نإيرترا موكال أبزنبر ناي عوتات غانتات أفريكا ናይ ኣውዲዕ ካም ሓላፍ ግጥማት መጀመርያ ምስ ጋንታ ወላይታ ቱሳ ናይ ኢትዮጵያ ኣብ ኣዲስ ኣበባ 2-0 ብምዕዋት ካልኣይ ፀወታ ከዓ ኣብ ስታዲየም ኣስመራ 3-3 ወፃ ብድምር ከዓ 5-3 ናብ ዝቕጥል ፀወታ ሓለፈት ኣብ ካልኣይ ግጥም ምስ ጋንታ ኢስማዒልያ ግን ኣብ ካይሮ ሓንቲ ብኣማኑኤል ዓቴ ካልኣይቲ ከዓ ብቴድሮስ ሰኽሊት 2 ሽታት ምዝጋብ ናይ ማዕረ ውፅኢት 2-2 ኣመዝጊባ ኣብ ኣስመራ ከዓ 0-0 ስለ ዝወፃ ንዓባይ ጋንታ ኢስማዒልያ ብምትራፋ ናብ ዝቕፅል ግጥም ሓለፈት እቶም ኣብ ጋንታ ቀይሕ ባሕሪ ክንሕንብስ ኢና ኢሎም ዝበሃሉ እሞ ተሃንዲዶም ዝመፁ ተፃወትን ደገፍትን ጋንታ እስማዒልያ ኣብ ስታዲየም ኣስመራ ዕዳጋ ከም ዝሓስብዎ ስለ ዘይፀንሖም ደኒኖም በኸዩ ሳልሳይ ፀወታ ምስ ሓንቲ ሕጂ ሽማ ዘይዝክራ ጋንታ ናይ ሃገረ ሞዛምቢክ ኮይኑ ኣብ ሞዛምቢክ 3-1 ተሳዒራ ኣብ ካልኣይ ግጥም ኣብ ስታዲየም ኣስመራ ግን 1-0 ስዒራ እንተኾነ ብድምር ጎል 3-2 ስለ ዝበልፀት ካብቲ ውድድር ክትወፅእ ተገዲዳ ኣብቲ ግዜ ከዓ ንኩሉ ኣፍቃሪ ስፖርት ብፍላይ ከዓ ንኣፍቀርቲ ኩዕሶ እግሪ ዘሐጎሰትን ዘይሓስስ ዝኽሪ ዝገደፈትን ጋንታ እያ ኣስማት ተፃወቲ ናይዞም ኣብ ስእሊ እትርእይዎም ዘለኹም ብርሃኑ ኣደም ሙሴ ንርአዮ ቴድሮስ ሰኽሊት እሁሩ ፀጋይ ኣኽሊሉ ተስፋይ ቴድሮስ ሰላምቢኒ ኤፍሬም ተወልደ ኤፍሬም ክሩፍ ዓብዱ ሰላም ፍዋድ ዓሊ ኣቤል ኣፈወርቅ እዮም ዋላ እኳ ቲፎዞ ናይ ጋንታ ኣድሊስ እንተነበርኩ ፀወታ ናይ ኤልፓ ክሓልፈኒ ግን ይደሊ ኣይነበርኩን ኣይሕልፎን እውን ነይረ ኣድሊስን ኤልፓን ክፃወታ ከለዋ ከዓ ከምዚ ናይ ሕጂ ንገሊኹም ሪያል ማድሪድን ባርሴሎናን ኣርሰናልን ማንቸስተር ዩናይትድ ንዓናውን ከምኡ ነይሩ ባርከት ዝኽበርኩም ተኸታተልትና ንሎሚ ኣዳሊና ዝነበርና መደባት ኣብ ተዛዚሙሎ ናብ ዝቕፅል ብካልእ መደብ ስካዕ ንረኸብ ሰሰናዩ